ሰላም ክቡራት ተኸታተልቲ ህድሞና ኤክስትራ። ኣብዚ እዋን ዓለም ብቴክኖሎጂ ካብ ዓቐን ንላዕሊ እንዳተጠናነገት ትኸይድን ዳርጋ ናብ ሓንቲ ንእሽተይ ቁሸት ትቕየረሉ ኣብ ዘላ ግዜ፣ ምስኡ ብዙሕ ኣሉታዊ ጎንታት ዘለዎ ምዕባሌታት ይቀላቐል እዩ ዘሎ። ገለ ካብኡ ድማ ኣብ ናይ መልእኽቲ ኣፕሊኬሽናት ዝኾኑ ከም በዓል ዋትስኣፕ ካብ ዘይትፈልጦ ቁጽርታት ናይ ሓሶት ሽልማታት መጺእካ ኣሎ ይብሉኻ። ኣብ ገጻት ፌስቡክ ድማ ናብ ጽዩፍ መርበብ ሓበሬታ ዝመርሕ ዘለዎን ናይ ሓሶት ሰባት መልእኽቲ ይሰዱልካን ወዘተ እንዳበልካ ኸኣ ብዝተፈላለየ መንገዲ ናብቲ ንስኻ ሒዝካዮ ዘለኻ ቴሌፎን ይኹን ኮምፒውተር ሓበሬታ ዝሰርቕ ቫይረስ ክሰዱልካ እዮም ዝፍትኑ። እዚ ግና ዳርጋ ኣብ ዝሓለፈ ዓመታት ብብዝሒ ክደጋገም ስለ ዝተራእየ ብዙሕ ሰብ ፈሊጥዎ፣ ዘደናግር ድማ ኣመና ውሑድ እዩ ኮይኑ ዘሎ። ይኹን እምበር ካብ ዝሓለፈ ቀረባ ቅንያት ጀሚራ ሓንቲ ዓለም ብዓለማ ዝተዛረበላ ኣገራሚት ዝኾነት ፌስ ኣፕ እትበሃል ኣፕሊኬሽን ህቡብነት ክትረክብ ተራእያ ዘላ። እዛ ኣፕሊኬሽን ግና ዘይከም እቲ ህቡብነታ ገለ ዘየድሊ ኣሉታዊ ጎንታት ዘለዋ ኮይኑ ንሕጂ ኸኣ ክንርእዮ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም። እዛ ፌስ ኣፕ እትበሃል ኣፕሊኬሽን ኣብ 2017 ብሓደ ቅድሚ ሕጂ ምስ ከም ማይክሮሶፍት ዝኣመሰላ ዓበይቲ ትካላት ሰሪሑ ዝፈልጥ ሩስያዊ ዜጋ እዩ ኣብተን ኣይኦኤስ ዝጥቀማ ኣይፎንን ከምኡ ድማ ኣንድሮይድ ዝጥቀማ ከም በዓል ሳምሶንግ ዝኣመሰላ ቴሌፎናት እዩ ዘርጊሕዋ። ኣብቲ ግዜ እቲ ኸኣ እዚ ኣፕሊኬሽን ተራ ከም ካልኦት ኣፕሊኬሽናት ስእሊ ምስ ሃብካዮ ጭሕሚ ይውስኸልካ፣ ከምኡ ድማ ቅዲ ጸጉሪ ይቕይረልካ ይኽእል ጥራይ እዩ ነይሩ። ሕጂ ግና ኣብዚ ሓድሽ መልክዑ እቲ ኣፕሊኬሽን ማዕቢሉ ነቲ ዝሃብካዮ ምስሊ ብዕድመ የዕብዩ ወይ ድማ ብዕድመ ኣንኢሱ ክሳብ ዘምጽእ እዩ ኮይኑ ዘሎ። በዚ ድማ ብዙሕ ሰብ ናብ ቴሌፎኑ ኣውሪዱ ክጥቀመሉ እንከሎ፣ ዝበዝሐ ኸኣ ብዙሕ ከየቕለበ ከዘናግዓሉ እዩ ዝፍትን። እዚ ኣፕሊኬሽን ድማ ኣብዚ እዋን ኣብ መጀመርታ ብጥርሑ ዝወርድ ኮይኑ፣ ድሕሪኡ ግና ገንዘብ ከፊልካ ኢኻ ነቲ ኣገዳሲ ዝኾነ ሕዳሰታት ክትጥቀም ዘፍቅደልካ። እዚ ይኹን እምበር ሓደ ሓደ ካብ ተጠቀምቱስ ካብ ካልኦት ኣፕሊኬሽናት ፍልይ ዘብሎ ሓደገኛ ነገር እዮም ክረኽብሉ ክኢሎም ዘለዉ። እዚ ኸኣ እቲ ኣፕሊኬሽን ዋላ እውን ኣብ ቴሌፎንካ ኣብ ሴቲን ኣቲኻ ናይ ስእልታትካ ኣልቡም ክጥቀም ዘይተፍቅደሉ እንከለኻ፣ ንሱ ግና ኣብቲ ሞባይልካ ኣቐሚጥካሉ ዘለኻ ግዜ ባዕሉ ካብቲ ስእልኻ ወሲዱ ኣብ ናቱ ሰርቨራት ከቐምጥ ዓቕሚ ከም ዘለዎ እዩ ተፈሊጡ። ምናልባት ድማ ስእለይ ከም በዓል ኢንስታግራም፣ ፌስቡክ ወይ ድማ ትዊተር ክወስዱስ የፍቅደሎም እንድየ ትብል እንድሕር ሃሊኻ፣ ንሶም ኣብታ ንስኻ ባዕልኻ ጠዊቕካ ስእልኻ ከተእቱ ከለኻ ጥራይ እዮም ነታ ዝሃብካዮም ስእሊ ዝወስዱ እምበር፣ ተዓጽዮም ከለዉ ስእሊ ክወስዱ ዘይፍትኑን ዳርጋ ብሕግታት መሰል ብሕትውና ኣሜሪካ ዝቕየዱን ውሑሳት ኣፕሊኬሽናት እዮም። በዚ ኸኣ እዚ ፌስ ኣፕ ዝበሃል ኣፕሊኬሽን ኣብ ክንዲ ከዘናግዓካ ኣዘንጊዑ ካብ ቴሌፎንካ ዝደለዮ ስእሊ ዝወስድ ጥራይ ዘይኮነ፣ ክትድምስሶ ብዘይትኽእል መንገዲ ድማ ኣብ ሰርቨራቱ እዩ ዘቐምጦ። እዚ ኣፕሊኬሽን ከኣ ሩስያዊ ምስ ምዃኑ፣ እቲ ዝወስዶ ስእልታት ንምንታይ ይጥቀመሉ ዝፈልጥ ሰብ እኳ እንተዘየለ፣ ሕጂ ባዕሉ እቲ ኣፕሊኬሽን ክትሰርሓሉ ክትጅምር እንከለኻ ዘእተኻዮ ስእሊ ኣብ ሰርቨራትና ክቕመጥ እዩ ዝብል መልእኽቲ ብምስዳድ እዩ ዳርጋ ባዕሉ እውን እንታይ ክገብሮ ምዃኑ ከይነገረ ክወስድ ምዃኑ ጥራይ እዩ ዝነግር ዘሎ። እዚ ብኣርቲፊሻል ኢንተሊጀንስ ወይ ድማ ሰብ ብዝሰርሖ ብልሒ ዝሰርሕ ኣፕሊኬሽን ነቲ ዝወስዶ ስእልታት እንታይ ክገብሮ ምዃኑ ዘይምንጋሩ ንብዙሓት ኣሻቒሉ ጥራይ ዘይኮነ፣ ገለ ክኢላታት እዚ ዓውዲ እውን እዚ ኣፕሊኬሽን ኣብታ ብዙሕ መሰል ብሕትውና ዘኽብር ሕጊ ዘይብላ ሩስያ ዘሎ ብምዃኑ፣ እቲ ዝወስዶ ምስልታት ናይ ገጽካ ክሸጥዎን ከምኡ ድማ ብዛዕባኻ ሓበሬታ ኣብ ምእካብን ምጽንጻንን ክጥቀምሉ ከም ዝኽእሉ እዩ ዝግመት። ብፍላይ ድማ እዚ ኣፕሊኬሽን በቲ ዘለዎ ሰብ ሰርሖ ብልሒ ንሓደ ሰብ ምስ ኣረገ እንታይ ክመስል ከም ዝኽእል ኣመና ልዑል ብዝኾነ ሚእታዊት ክግምት ዝኽእል ብምዃኑ፣ ዋላ እውን ምስ ኣረግካ እታ ብንእሽተኻ ኣብዚ ኣፕሊኬሽን ዝወሰድካያ ስእሊ ንዘለኣለም ምስኦም ዘላ ብምዃና፣ ዋላ እውን ድሕሪ ነዊሕ ዓመታት ምስሊ ገጽካ እንተተጨማደደ ክፈልጡኻን ክጸናጸኑኻን ዓቕሚ እዩ ዝህልዎም። በዚ ኸኣ ወናኒ ናይዚ ኣፕሊኬሽን ጥዑይ እንድሕር ዘይኮይኑ፣ እቲ ዝእክቦ ዘሎ ስእልታት ናብ ብዙሓት ኣብ ሕማቕ ነገራት ዝተዋፈራ ትካላት ክሸጦ ተኽእሎ እዩ ዘለዎ። ናይዚ ውጽኢት ከኣ ከም መደምደምታ ክትብሎ እትኽእል እንድሕር ኣሎ፣ ኢንተርኔት ገዲፍካ ናብቲ ናይ ቀደም ናይ ኖክያ ዘመን ተመለስ ዝብለካ እኳ እንተዘየለ፣ ኢንተርኔት ከምቲ ቀደም ብዙሕ ጥቕሚ ዘለዎ ጥራይ ዘይኮነ፣ ብዙሕ ጉድኣት እውን ከም ዘለዎ ብምስትብሃል ተጠንቂቕካ ምጥቃም ከድልየካ እዩ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።